سلامتنا كاسات الهي تلفزيون إرساتي بصحكم كبرى تحتتلتنا نلومي زدلنا مدب حزنا قريبنا لنا سنة مكتتال سوريا أو حدش معراف منقص سوريا مس حيلتا ديمقراسي سوريا سمع تقصدو مبال فتسيمو زبل زينا مستسمعه مع رخندي سورياوان افويلوم يخونو مالتخم بعلخم هابلو يخوم بريزيدنت سوريا أحمد الشارع مس بكرداوان زمرة حيلتا ديمقراطيك سوريا تقصدو مبالن أولات حيلتا ديمقراطيك سوريا نام مسارع منقصتاو محاورات كتنبارون سممع كم زقابرة منقصتاويت معكن زينة هاجرن عبيت معكنا زين عالم كم الجزيرة رويترسن كالوت تبصبات كقربا جزيعي وسدلنن منقص سوريا مس بخرداوان زمرة ديمقراطيك حيلتا سوريا تسماميعو كمزلو أفليتو إزدما حيلتات كرداوان أب كبابي معراب روبا إفراتس كواتو مخانومن حيلتات تي سراويت دما نام مسار وتادراوي حيل سوريا كوهادون زقبر مخانو يقلات إذا سمع دحتي أب سميناوي مبراق سوريا أب مونغو منقص سوريا ديمقراطيك سوريا ننويح معتاد صنحا وق سعيبو زمتا كمزو خانة تنتزوبا يقلتو سراويت سوريان حالتا ديمقراطيك سوريان أب كبابي روبا إفراتس استراتيجيكاوي دفعتن عدنا ندادن مقوصار أب حيال قجت تسأميدوم تسانيحوم يوم بريزيدنت سوريا أحمد الشارع أب دمسكو أب زهبو مجلسي تفتسي مزولة سممع تكالات منقص سوريا نفسلسته أب مبرقاون سميناون أوراجاتات على حاسحاكا داير أززورن راقان قدم حجي أب تحت مقوصار ديمقراطيك حيتا سوريا زنبرا قزعتات كأتو زقبر مخانو قليسيو الشارع بتوسخي دحرتي سممع قبيلاتات عربنا هدي إلوم كمحصنون وعلاتتي سممع انخ تكبر كفقدون نمكر لنا قبل ملخت محلاليف الله التسممع حلافي أسرات معسكرات ISIS زمرح من محدار سراويت ديمقراطيك سوريا كم نتم مساليتات زحلو حيلتات أب محاور منقستي التهجر كوهادو مخانومن لمنقس سوريا دما ملو حقاون تأتاون حلافنت زهبو مخانو يدنقق بتوسعي سراويت ديمقراطيك سوريا أوشتي معكلاي منقسي العلوات وتادراوي تأتاون سفيلاون تفحتات زمالو مرحتي زرزر حساب كقرب زقبرن ازدما هاجر أو شركنات نخرجاجت ساسفا زقبر سممع مخانو يجمعت الشارع مسفلو يلوخ أمريكا أب سوريا توم باراك أب دمسكو دحر من رخابو نتسممع علاو زقبرو حلافي سراويت ديمقراطيك سوريا مظلوم عبدي عبتي أخيبا كهلو كوان تنبرو كنتات عير نمجشو كنا وحكم زقبرة الشارع قليسيو فلو أخ أمريكا باراك نتتقصي دو مبال بحقوس كم تقبلون كلتا تتقرر تحيلتات زنبروم نبر زنبروم أفلاي نقول قديفهم شركنات كفاطر مخالهم أب سوريا عبي نتبا مقيرويو كبلني إدوا بريزيدنت سوريا الشارع كرداوان كاب سوريا كفلو زيكولو أكا سوريا مخانهم أرقاقيتو أمريكا دما أبتنباري وقع أنصار قبر شبرا قجلا ISIS نقدميت أب تسعرلو زلنا أوان تاريخاوي مشارختنا أب قالسي أنصار داعشن مستي حادش أول على موت أمرت بزيقالة تقام كواهاد بهانكوتا تتقبلا كبل وسيخو قاديسو كاب رئيسة كتما سوريا تبتاب زغربة مع كنزينة الجزيرة اتتغسي دو مبال كم عوت دمسكون محازة تركن كرقة كم زخل قاديسو تركي نسراوي ديمقراطيك سوريا كم جنفر سوريا نايتي عب تركي كاب شحن شعتم تسواني 4 جمير أوق زنحت ودب PKK اعتريو حج دما كم أكال نايتي تغسدو مبال سممع سراوي ديمقراطيك سوريا توقعت PKK كاب دوبات سوريا وطعي كام زسوقوق تقلت إلو حجي كم بعال رقان حاسا كان داير أززورن زعم سلا كتماتات أب تحت محدرة دماسكو بزرلو سفيلا وتكالات أب تحت ملو مقوصار منقسي كوغنايان إز دما دماسكو لعل تسفا زقابرتوي بحق دما أزي تبق سراحيو تساريحو زبل تنتنت بوليتيكا بزيحو مالو منقستاو مع كنزينا سوريا اتسممع بوتا دراوي متحللاف اتن أب تحت سراوي ديمقراطيك سوريا زنابرا محدارات كاب وتا دراوي ناب سيفيلاو محدارة زساقاقر مخانو قليسا منقص سوريا كلهم مساقريتات دوباتن عدناتات ندادن كازنون كتقلليو قدم حجي أوارح مقابيت استقابر سممع موهاد حيلتات سراوي ديمقراطيك سوريا مسوتات دراو حيد سوريا زتقالل أب قبري أي وعلان أبزا حلفة أوارح أمانقو كلتيون وقنات بابقوانو وق كم سلعلان أبزو ورح زدما اتقج تحايلو من باروز زكاريو
بعلت 17 ጥር ግን ሰራዊት ሶርያ ናብተን ኣብ ትሕቲ ቁፅር ሰራዊት ዴሞክራቲክ ሶርያ ዝነበራ ከተማታት ምንቅስቃሱ ቀፂሉሉ እዩ ብመሰረት ማዕከናት ዜና መንግስቲ እቲ ሰራዊት ንሰሜናዊት ከተማ ታብቃን ኣብ ጥቓ ትርከብ ዲጋን ከምኡውን ነቲ ካብ ራቓ ንምዕራብ ዝርከብ ዓብይ ግድብ ሓርነት ቅድም ኢሉ ብባዕዝ ዝፍለጥ ዝነበረ ሒዝዎ ምንባሩ ይፍለጥ ካብዚ ሓሊፉ እቲ ሰራዊት ንዝምራሕ ሓይልታት ዴሞክራቲክ ሶርያ ዓብይ ጽፍዒት ብምፍጣር ነቲ ኣብቲ ሃገር እቲ ዝዓበየ መፍረይ ነዳዲ ዑመርን ኣብ ደይር ኣዝዞርን ዝርከብ መፍረጋዝ ኮኖኮን ሒዙ ኣብ ዝሓለፈ ሰሙን ኣልሻራዕ ሰራዊት ሓይልታት ዴሞክራቲክ ሶርያ ርብዒ ክፋል እቲ ሃገር ተቆጻጺሩ ቀንዲ ነዳድን ካልእ ሸቐጣት ሃፍትታቱን ክሕዝ ቅቡል ከም ዘይኮነ ገሊጹ ነይሩ ኣብ ዩኒቨርሲቲ ቶሮንቶ መምህር ፖለቲካዊ ሳይንስ ዝኾነ ጋማል መንሱር ከም ዝበሎ ሓይልታት ዴሞክራቲክ ሶርያ ብፖለቲካዊ መዳይ ተነጺሉ ከም ዝነበረን እዚ ድማ ንድሕሪት ክርኢ ከም ዝገብርን ገሊጹ ሓደ ግዜ ኣጽዋር ስለ ዘለካ ፖለቲካዊ ኩነታትካ ደገፍ ዘይምህላውካ ትነጥፈሉ ዘለኻ ስትራቴጂያውን ዞባውን ድሕረ ባይታ ክህልዎ ከም ዝኽእል ኣብ ሓይልታት ዴሞክራቲክ ሶርያ ተራእዩ ኢሉ እቲ ምሁር ፖለቲካ ናይ ኢራቅ ኩርዲስታን ናይቲ ዞባ ምስሊ ብዝግባእ ብምርዳእ ስትራቴጂካዊ ኣቃውማን ሰራዊት ዴሞክራቲክ ሶርያ ብምርኣይ ምስ መንግስቲ ሶርያ ሰላማዊ ርክብ ምእንቲ ክህልዎም ምስ ኣሜሪካውያን ክተሓባበሩ ከም ዘለዎምን ብዝፀረግዎ መንገዲ ተጓዒዞም ብሓገዝ ኣሜሪካ እዚ ሕጂ ተበፂሑ ዘሎ ስምምዕ ዕላዊ ክኸውን ክኢሉ እዩ መንሱር ዕውትን ቅልጡፍ ምዕባለን መንግስቲ ሶርያ እውን ብዓብዩ ብሰራዊት ዴሞክራቲክ ሶርያ ኣብ ዝቆፃፀሮ ከባቢታት ዝርከብ ቀቢላታት ዓረብ ክስሕቦም ከም ዝኽኣለን ድሮ ኣብ ግዝኣቶም ሃገራዊ ዕብለላ ኩርዳውያንን ሕፅረት ቁጠባዊ ወፍርን ዘለዎም ተኣማንነት ንሰራዊት ዴሞክራቲክ ሶርያ ተበላሽዩ ከም ዝነበረ ገሊጹ እቲ ስምምዕ ምቁራጽ ተኽሲ ብተወሳኺ ልዕላውነትን ዞባዊ ምርግጋእን ንምርግጋጽ ንኹሎም ካብ ሶርያ ወጻኢ ዝኾኑ መራሕትን ኣባላትን ሰልፊ ሰራሕተኛታት ኩርዲስታን PKK ካብቲ ግዝኣት ክእለዩ ቃል ከም ዝኣተወ ኣስፊሩ ቀጠር ስምምዕ ምቁራጽ ተኽስን ውህደት ኣብ ሶርያ ብሓጎስ ከም እትቕበሎ ገሊጻ ሚኒስትር ጉዳያት ወጻኢ ቀጠር ኣብ ዘውፅኦ መግለጺ ምቁራጽ ተኽሲ ንኽህሉን ኣብ መንጎ መንግስቲ ሶርያን ዴሞክራቲክ ሓይልታት ሶርያን ሙሉእ ውህደት ንኽግበርን ዝተበጽሐ ስምምዕ ከም ዝድግፎ ኣረጋጊጹ እቲ ሚኒስትሪ ኣብ ዘውፅኦ መግለጺ እቲ ስምምዕ ኣብ ምድልዳል ሲቪላዊ ሰላም ምድንፋዕ ጸጥታን ምርግጋእን ከምኡውን ኣብ ትካላት ልዕልና ሕግን ዝተመስረተ መንግስቲ መሰረት ንምንጻፍ ኣገዳሲ ስጉምቲ ምዃኑ ኣስሚሩሉ ቱርኪ ብወገና ሚኒስትሪ ጉዳያት ወጻኢ ኣቢላ ኣብ ዘርግሓቶ መግለጺ ስምምዕ ምቁራጽ ተኽሲ ንምፍራምን ኣብ መንጎ መንግስቲ ሶርያን ዴሞክራሲያዊ ሓይልታት ሶርያን ሙሉእ ውህደት ንኽህሉን ደገፉ ኣስሚዑ እቲ ስምምዕ ኣብ ሓድነትን ግዝኣታዊ ውህደትን እቲ ሃገር ዝተመርኮሰ ኣብ ሶርያ ምርግጋእን ጸጥታን ምድልዳል ዝዓለመ ጻዕርታት ንምቕልጣፍ ኣበርክቶ ክህልዎ ተስፋ ከም ዘለዎ ገሊጹ እቲ ስምምዕ ብወግዒ ብፕሬዝደንት ኣሕመድ ኣልሻራዕ ዝተኸተመ ኮይኑ ምጅማር ውህደት ሰራዊት ዴሞክራቲክ ሶርያ ምስ ትካላት መንግስቲ ሶርያ ዘመልክት እዩ ዴሞክራቲክ ሓይልታት ሶርያ ብኩርዳውያን ዝምራሕ ብኣሜሪካ ዝድገፍ ጥምረት ሚሊሻታት ብቐንዱ ኣብ ሰሜናዊ ምብራቕ ሶርያ ዝንቀሳቐሱ እዮም ንሳቶም ነቲ ኣንጻር ዳዒሽ ዝካየድ ዝነበረ ውግእ መሪሖም ኣብ 2017 ከም ራቓ ዝኣመሰሉ ወሰንተ ከባቢታት ተቆጻጺሮም እዮም ሓይልታት መንግስቲ ሶርያ ናብቲ ኣብ ምብራቕ ኤፍራጥስ ዝርከብ ሰራዊት ዴሞክራቲክ ሶርያ ዝቆጻጸሩ ግዝኣታት ገስጊሱ ዋላኮ ኣሜሪካ ደው ክብል እንተጸውዐት ስትራቴጂያዊ ከተማታት ኣቀራርባታት ራቓን ዓበይቲ ዕደናታት ነዳድን ሒዞም እዮም After days of heavy fighting ኣብዚ ቀረባ መዓልታት ወርሒ ጥሪ 2026 ኣብ ዝነበረ መጥቃዕቲ ሰራዊት ዴሞክራቲክ ሶርያ ካብ ገለ ቦታታት አንሳሒቡ 18 ጥሪ 2026 መንግስቲ ሶርያ ኣብ ትሕቲ ፕሬዝደንት ኣሕመድ ኣልሻራዕን ሰራዊት ዴሞክራቲክ ሶርያን ሓይልታቱ ናብ መንግስታዊ ትካላት ንምውሃድ ግጭታት ንምቁራጽን ዝዓለመ ስምምዕ ምቁራጽ ተኽስን ውህደትን ከም ዘካየደ ንህዝቢ ዓለም ዕላዊ ገይሩ እቲ ስምምዕ ደማስቆ ኣብ ልዕሊ ከም በዓል ራቓን ሓሳካን ዝኣመሰሉ ዕርድታት ሰሜናዊ ምብራቕ ዳግማይ ክቆጻጸር ይኽእላ ኣቃውማ ሰራዊት ዴሞክራቲክ ሶርያ ተዋጋእቲ YPG ኩርዳውያን ከም አልሳናዲድ ዝኣመሰሉ ቀቢላታት ዓረብ ከም ወታደራዊ ባይቶ ሶርያ ዝኣመሰሉ ኣህጉታት ኣሶርን ተረፍ መረፍ ሰራዊት ነጻ ሶርያን ዘጠቓለለዩ እቲ ብ18 ጥሪ 2026 ብፕሬዝደንት ኣሕመድ ኣልሻራዕ ዝተኸተመ ኣብ መንጎ መንግስቲ ሶርያን ዴሞክራቲክ ሓይልታት ሶርያን ዝተኸተመ ስምምዕ ምቁራጽ ተኽሲ ቅልጡፍ ሃገር ለኻዊ
ዕርቂ ዘምፅን ሙሉእ ውህደት ሰራዊት ምክልኻል ሃገር ምስ መንግስታዊ ትካላት ዝገልጽን እዩ። ኣብ ሰሜናዊ ምብራቕ ሶርያ ስልጣን መንግስቲ ደማስቆ ንምምላስ ኣብ ወታደራዊ ዳግመ ምውፋር ምትሕልላፍ ገዛእታትን ምምሕዳራዊ ምቁፅጻርን ዘተኮረ 14 ነጥብታት ዝሓዘ እዩ። ደማስቆ ኣብ ልዕሊ ኣብያተ ማእሰርቲ ዳዕሽ ማዓስከር አልሆልን ልዕሊ 8,000 እስራት ሙሉእ ቁፅፅር ክገብር እዩ። ፖለቲካዊ ድንጋገታት ፕሬዚደንት አልሸራዕ ንባህላውን ቋንቋውን መሰላት ኩርዳውያን ኣፍልጦ ዝህብ ኣዋጅ ቁፅሪ 13 ኣውፅኡ ንጉዳያት ሲቪላዊ ኩነታትን ንብረትን ዝምልከት እዩ። ሰራዊት ሶርያ ናብ ከም ደይር ሓፈር፣ መደበር ኣየር፣ ጃራህ ታብቃን ገለ ክፋል ሓሳካን ዝኣመሰሉ ብሓይልታት ዴሞክራቲክ ሶርያ ተታሒዙ ዝነበረ ከባቢታት ብምግስጋስ ኣብ ገለ ቦታታት ቁፅፅሩ ኣረጋጊጹሎ። ሰራዊት ዴሞክራቲክ ሶርያ ብመሰረት ውዕል ካብ ምዕራብ ኤፍራጠስ ካብ ዝርከቡ ከባቢታት ክስሕብ እኳ እንተኸኣለ ኣብ ወሰንቲ ጽርግያታት ሓይልታቱ ምውፋር ይቕጽለሉሎ። ግጭታትን ጥሕሰታትን ክሳዕ እዛ ዕለት እዚኣ ዝርአ ዘሎ ኮይኑ ክልቲኦም ወገናት ብጥሕሰት ነናሕድሕዶም ይካሰሱ ድማ ኣለዉ። ሓይልታት ዴሞክራቲክ ሶርያ ኣብ ልዕሊ ኮባኒ ዝተፈጸመ መጥቃዕቲ ሶርያ ከም ዘፍሸሎ ክገልጽ እንከሎ መንግስቲ ድማ ምቕታል ወታደራት ምስ ዕጡቓት ፒኬኬ ከተሓሕዞ ፈቲኑሎ። ኣብ ደማስቆ ኣብ መንጎ ፕሬዚደንት ኣሕመድ አልሸራዕን መራሒ ዴሞክራቲክ ሶርያ ማዝሉም ኣብዲን ክካየድ ተሓሲቡ ዝነበረ ዘተ ደው ኢሉሎ። መንግስቲ ሶርያ ንዓብዲ ምክትል ሚኒስተር ምክልኻል ክኸውን እማም ኣቕሪቡ ምህላው ይፍለጥ። ኣብ ከባቢ ሻዳደ ኣብ መንጎ ሰራዊት ሶርያን ብኩርዳውያን ዝምራሕ ተዋጋእትን ኣብ ዝተኻየደ ከቢድ ውግእ ካብ ቤት ማእሰርቲ አልሻዳደ ብኣማይ ዝቁፀሩ ተዋጋእቲ ዳዕሽ ከምልጡ ክኢሎም እኳ እንተነበሩ እቶም 130 ዳግማይ ከም ዝተታሕዙ ሚኒስትሪ ውሽጣዊ ጉዳያት ሶርያ ብ19 ጥሪ ኣብ ዝሃቦ መግለፂ ኣፍሊጡ። ኣብ ሶርያ ድሕሪ ስምምዕ ምቁራጽ ተኽሲ ሓደ ምዕባለታት እውን ይረኣዩ ኣለዉ። እቲ ስምምዕ ተስፋ ተገይሩሉ ዜጋታት ሶርያ ሙሉእ ሰላምን ምዕባለን ክህሉ ኣብ ዝጠልብሉ ዘለዉ እዋን ገለገለ በቲ ስምምዕ ሕጉሳት ዘይኮኑ ዕጡቓትን ጸላእትን ሓደጋ ጸጥታ ከይኮኑ ስክፍታታት ኣለዎም። ሶርያ ኣብ ሊባን ትርከብ ምዕራብ ኤስያዊት ሃገር ኮይና ድሕሪ ውድቀት ስርዓት ኣሳድ ኣብ ታሕሳስ 2024 ኣብ ቀረባ እዋን ብዘካየደቶ ፖለቲካዊ ለውጢ እትልለ ኮይና ግዝኣታዊ መንግስቲ ነታ ሃገር ንምርግጋእ ኣብ ዝገብሮ ዘሎ ጻዕርታት ቀጻሊ ሰብኣዊ ብድሆታት የጋጥመሎ። ሶርያ ምስ ማእከላይ ባሕሪ ቱርኪ፣ ኢራቅ፣ ዮርዳኖስ፣ እስራኤልን ሊባኖስን ትዳብ ሃገር እያ። 185,180 ኪሎሜትር ዝሽፍን ስፍሓት ዘለዋ ሶርያ ደማስቆ ርእሰ ከተማኣን ዝዓበየትን እያ። እታ መሬት ንቆላታት ገማገም ባሕሪ ኣኽራናትን በረኻዊ ዞባታትን ዘጠቓለለ ኮይኑ ሕርሻ ከም ስርናይ ጡጥን ብብዝሒ ዝፈርዩላ ሃገር እያ። ብዝሒ ህዝቢ ሶርያ ካብ 22 ክሳብ 26 ሚልዮን ኣቢሉ ክበፅሕ ከም ዝኽእል ይግመት። ድሕሪ ምእላይ በሽር አልኣሳድ ጊዜያዊ መንግስቲ ነታ ኣብ 14 ኣውራጃታት ዝተኸፋፈለት ሪፓብሊክ ገይሩ ይመርሓሎ። ኣሕመድ አልሸራዕ ኣብ ሕዳር 2025 ናብ ዋይት ሃውስ ብምብጻሕ ምስ ከም ስዑድ ዓረብን ቀጠርን ዝኣመሰለ ሓይልታት ዲፕሎማሲያዊ መኽሰብ ኣመስጊቡሎ። ብሰንኪ ኩናት ኣብ ሶርያ ዘጋጠመ ቁጠባዊ ዕንወት ንምሕዋይ ብድምር $216 ቢልዮን ከም ዘድሊ ይእመን። ኣብ 2025 16.5 ሚልዮን ህዝቢ ሶርያ ሓገዝ ዘድልዮ ኮይኑ እቶም 7 ሚልዮን ኣብ ውሽጢ ሃገር ዝተመዛበሉ እዮም። 4.5 ሚልዮን ድማ ኣብ ወጻኢ ሃገራት ይርከቡ። ኣብ መወዳእታ 2025 ልዕሊ 1 ሚልዮን ሶርያውያን ናብ ሃገሮም ተመሊሶም። ቁጠባ ሶርያ ድሕሪ ኩናት ሕድሕድን ኣብ 2024 ውድቀት በሽር አልኣሳድን ኣዝዩ ውጥረት ዝመልኦ ኮይኑ ኣብ ትሕቲ መሰጋገሪ መሪሕነት ትሑት ምሕዋይ የርእሎ እሞ ደኣ ንፋስ ሶርያ ብጽቡቕ ጎንታቱ ክጸልወና ንሕና እውን ከም ታሪኽ ትማሊ ጸኒዕና ኒሕን ሓቦን ሰኒቕና ንቕሓትናን ተወፋይነትናን ብምድራዕ ንኣባይና ስርዓት ህግደፍ ኣላሽ ከነብሎ ጊዜኡ ይጠልበና ከም ዘሎ ክነዘኻኽር ንፈቱ። ሰላም።